ናይ እዛ መጽሓፍ እዚኣ መበገስ ታሪኽ ማርቆስ ናይ ዝተባህለ ህፃን ታሪኽ እዩ። እዚ ህፃን እዚ ኣብ ገዳም ተደርብዩ ዝተረኽበን ብሓልዮት መነኮሳት ዝዓበየን ህፃን እዩ። ልቢ ወለድ ድማ ይኹን እምበር እዚ ህፃን እዚ ኣብቲ ገዳም ክዓብን ከሎ ብስውር ምስ መድሓኒናን ጐይታናን የሱስ ክርስቶስ ንምዝራብን ንምውጋዕን ዕድል ዝረኸበ ህፃን እዩ። እቲ ካልኣይ ልቢ ወለድ ክፍሊ ናይ ሓንቲ ዘኽታም ቈልዓ ታሪኽ እዩ። ንሳ እውን ኣብ ገዳም ደናግልያ ዓብያ ናታ ፍቕሪ ምስ ሰብ ከም ኣድኣ እምበር ከም ማርቆስ ማርቆሳይ ምስ ጐይታና የሱስ ክርስቶስ ኣይነበረን። ግን እቲ ፍቕሪ እቲ ጽሩይ ፍቕሪ፣ ቅኑዕ ፍቕሪ፣ ፍቓድ ኣምላኽ ዝተሓወሶ ፍቕሪ፣ ቀንጠብጠብ ዘይብሉ ብፍትወት ስጋን ርኽሰትን ዘይተመረዘ ቅዱስ ፍቕሪ ነበረ። ጽጌረዳ ዝስማ እዛ ቈልዓ ከም ግቡእ ተማሂራ ብወግዒ ተመሪዓ ወሊዳ እውን ኣብ ውላዳ ከመይ ጌይራኩን ተዕብዮ ይመስለኩም? ኣባ ይስሓቅ ነዚ ክልተ ክፍሊ ዝሓዘ ታሪኽ ብዘደንቕ ኣቀራርባ ኣብ መጠረስታ ኣብ ሓደ ክፍሊ ይጥርንፍዎ እዮም። ናይ ኣባ ይስሓቅ መጽሓፍ ልቢ ወለድን ዘገርምን ታሪኽ ስለ ዝሓዘት ጥራይ ኮነትን እትፍቶ ንባህልና እትጠቅስ መጽሓፍ እያ። ከምዚ ሎሚ ብዘይናትና ከይተመረዝናን ከለና ኣቦታትና ዝሓደጉልና ባህሊ ከም ዝነበረና ትምህር መጽሓፍ እያ። እዚ ባህሊ እዚ ኣብ ከተማ ደኣ ይጠፍእ ኣሎ እምበር ኣብ ገጠርስ ከም ዘሎ ኣይከሓደን እዩ። ደቂ ከተማ ግን ፈጺምና ረሲዕናዮ ኢና። ኣባ ይስሓቅ ኣቦታትና ኣብ ጊዜ ወራድ መርዓ ዝገብርዎ ዝነበሩ ኣገባብ ኣዕሩኽ ኣብ መዓልትታት ህጹኖት ዝፍጽሞ ዝነበሩ ወግዒ ኩሉ ብዝርዝር ጽሒፎዎም ኣለዉ። እዚ እናሕደረ እናተረስዐ ዝኸይድ ዘሎ ባህሊ እንተዘይተጠቒምናሉ እውን ኣብ መጽሓፍ ሰፊሩ ምስ ዝርከብን ምስ ዝጸንሕን ዝድለየሉ መዓልቲ ይህሉ ይኸውን እዩ እሞ ኣባ ይስሓቅ በዚ ክምስገኑ ይግብኦም። ከይጠቐስናዮ ክንሓልፍ ዘይንደሊ ግን ሓደ ጉዳይ ኣሎ። ናይ ኣባ ይስሓቅ መጽሓፍ ብትግርኛ ዝተጻሕፈ እዩ፣ ግን ሓሓሊፉ ዝርከብ ቃላት ብፍላይ ነዞም ኣብ ከተማ ዝዓበና ዳሕረወት ወለዶ ሓድሽ ይኾነና እዩ። ስለዚ ድማ ኣባ ይስሓቅ ኣብ መጠረስታ ናይ መጽሓፎም ናይዞም ብብዙሓት ዘይዝውቱራት ቃላት መግለጺ ወይ ድማ መዝገበ ቃላት ገይሮምሉ ከም ነበሩ መጽሓፎም ኣብ ልዕሊ እቲ ዘለዋ ተፈታዊነት ብዝበለጸ ድማ ምተፈትወት ኣባ ይስሓቅ ብመጽሓፎም ገይሮም ንእግረ መንገዶም ቋንቋውን ምእንትን ክምህሩ ንብድሕሪ ሕጂ ኣብ ዘቕርቦ መጽሓፍቶም ናይ ሓደሓደ ቓላት መግለጺ ከስፍሩ ሓደራ ንብሎም። ናይ ዓለም ናብራ ካብ ሓጐሱ ሓዞን ይበዝሕ ግዲ ኢሎም ኮይኖምስ ኣባ ይስሓቅ ኣብ መጽሓፎም ናይ ሞትን ናይ ጸገምን ነገር ኣብዚ ሓቢሎምዎ ኣለዉ። ንኣባ ይስሓቅ ዘይትፈልጡ ብዙሓት ኢኹም፣ ግን ቅድሚ ሎሚ ኣብ ናይ ራድዮ ተዋስኦ ፕሮግራምና ምስ ኣባ ይስሓቅ ኣፋሊጥናኩም ነርና ኢና። ዮሴፍ ዕብራዊ ዘርእስቱ ተዋስኦ ደሪሶም ዘበርከቱልና መንእሰይ ፈላሲ እዮም። ንብድሕሪ ሕጂ እውን ብዙሕ ጠቓሚ ድርሰት ኣዳልዮም ከም ዘለዉ ኣባ ይስሓቅ ገሊጾምልና ኣለዉ። ኣብ ቀዳማይ ሕታሞም ክዕወቱ ድማ ንምነየሎም። ነቶም መሳኪን ፈለስቲ ብጥርሱ ብዙሕ የሸቕሎም ነበረ እቲ ገዳም የምጽኡ ነበሩ እናተብሃሃላ ሂር እናበላ ንዘረባ የካውስኦን የቋማጥዖኦን ነበራ። እና ሓለማ ከህተፍትፋ ኸለዋ ኣንታ ግናይ ደኣ ኸይከውን ኢዶ እምበኣር መዓት ክተምጽኣልና ያ ዛርግምቲ እሞ ተደቢብና ደኣ ዘይትብላ እህ ምስክነይቲ እምበኣር ግናይ ምስ ወለደት ምቕባጹ ስኢናቶ ያ ሓኒቓ ኸይትቐብሮ ልባ ምግባር ኣብይዋ ደርብያቶ ዝኸደት። ኣረ ሕጂ እንታይ ይጉዱ ብሓቂ ግናይ እንተ ኾይኑ እሞ እዝጊሄር በዕሊ ምሓር ምባል እምበር ዋዛ እኮ ይኮነን። ኣብ ከምዚ ዝበለ ዓዲ እንድዩ ያእይ ግናይ ተወሊዱስ ኣምጺኦም ምስ ቀበሩሎም ተላጋቢ ሕማም ኣትዩ ልሕስ ዘበሎም ብልወረ ዘምጽኡ ዝነበሩ እንተኾነ ሓደ እኳ ክወስዶ ዝመጽእ ይረአ ኣይነበረን። እቶም ሓላዊ ማዕጾ ግን ነቲ ጸባ ጥርሙዝ ምስ ጸባ ጤል ብማይ ኣቕጥን ኣቢሎም ኣብቲ መጥቦ ገይሮም ነቲ ህፃን ኣብ ኣፉ ኣቕረብሉ እሞ
ንሶም እናደገፍዎ ብብዙሕ ሕርፋን ክመጽዮ ጀመረ። ከምዚ ኢሉ ኸዓ ካልኣይ መዓልቲ በረቐ። እዚ መዓልቲ ዝሓለፈ ከምኡ ኸዓ ካልእ መዓልታት ደድሕሪ ሓድሕድ ይሓልፍ ነበረ። ፖሊስ ዝደለዩ እንተደለዩ ፍረሰኣኑ። ድሕሪ እዚ እቶም ሓለቓ ፖሊስን እቶም ሹም ዓድን ተማኺሮም ነቶም ኣባት ምጹና ኢሎም ወረቐት ጸሓፉሎም። ኣባት ወይ ኣድኡ ወይ ከዓ ከም ውሉድና ጌርና ንዕብዮ ዝብሉ ገለ ስድራ ደኾን ረኺቦም ኮይኖም እናበሉ ንዕለቱ ምስ ካልኣይ ርእሶም መጹ። ቅድም ናብቶም ሹም ዓዲ ኸዱ። ካብኡ ኸዓ ተተሓሒዞም ናብ እንዳ ፖሊስ ከዱ። ምዕራፍ 2 ማርቆስ ገና 5 ዓመቱ ከይመልአ ኸሎ ድሮ ድልዱሉን ንፍሩርን ቈልዓ ኮይኑ ነበረ። ንሱ ኣብ ርሑቕ ዘሎ እኳ እንተኾነ ዳርጋ ንዂሉ ነገራት ከለሊ ዝኽእልን ነቲ ዝንቀሳቐስ ካብቲ ዘይንቀሳቐስ ኣጸቢቑ ፈልዩ ክፈልጥ ዝኽእልን ነበረ። ናይ እንስሳ ልማድ ብሕልፊ ግን ናይቶም ኣብ በረኻ ዝርከቡ ደቃቕቲ ፍጥረት ልማድ ኣራቒቑ ይፈልጥ ነበረ። ብዛዕባ ናይቶም ፈለስቲ ጠባይ እሞ ኣይንዛረበሉን እኳ። ንነፍሲ ወከፎም ከም ጠባዮም ይኸዶም ነበረ። ንዅሎም ከዓ በብቕሩብ ሓዲስ ስም እናውፀአ ሳጓ ኣልጊብሎም ነበረ። ሓደ መዓልቲ ኣባ መኣዛ ኣብ ሕቕፊኦም ኣቐሚጦም እናቀባጠሩን ማዓጋጉርቱን ርእሱን እናደረዙን እስኪ ናይዞም ፈለስቲ ስሞም ንገረኒ በልዎ። ንሱ ኸዓ ንዅሎም ሸሽሞቶም ሰሎሞም እሞ እናስሓቑ ኣገናዕ ዝወደይ እንተበልዎ እናፍ ገጽገጸ ካብ ሕቕፍኦም ወረደ። ነቶም ሓለቓ ኣብኡ ኸሎ ኣባ ሓለቓ ኣውፅኣሎም። እቶም ሕሙምን ሽማግለን ፈላሲ ኣባ ሕማምያ ተባህሉ። እቶም ሓዲስ ሓላዊ በሪ ኣባ ብሩ ኾኑ። እቶም ከየጥ መቕና ኣይንስ ደዶ ዝበሉ ኣባ መኣዛ ዝበሃሉ ፈላሲ ኸዓ ከምዚ ጥምቕ ዝገበሩ ንሶም ምዃኖም ምስ ፈለጠ ኣባ ጥምቀቱ ኢሉ ሰመዮም። ነቶም ሰራሕ ምግቢ ከይተረፈ እውን ነቲ ብዕሸሉ ኸሎ ዝገብሩሉ ዝነበሩ ጥዑም ስብቆ ብምዝካር ኣባ ስብቆ ዝብል ሳጓ ኣሰንቀበሎም። እዞም ፈለስቲ በዚ ምስ ማርቆስ ዝኸሪ ነበሮምን። ከምቲ ቕድም ዝበልናዮ ከም ሕሱም እዮም ዝፈትውዎ ዝነበሩ እሞ ከምዚ ዝበለ ሳጓ ክውፅኣሎም ከሎ ተዋሒሎም እናሰሓቑ ብዙሕ ይዘናግዑ ነበሩ። ብሕልፊ እኳ እቶም ኣረጊት ሕሙም ፈላሲ ኣባ ሕማምያ ኢሉ ክጽውዖም እናኽሰምዑ ደስ ይብሎም ነበረ። መንፈሳዊ ሰብ ስለ ዝነበሩ ኸዓ ኣነ ሕሙም ስጋ ጥራይ ዘይኮነስ ሕሙም ነብስን ሕሙም መጋብርን እውን እየ እናበሉ እውን ንርእሶም የዋርዱ ነበሩ። ዘረብኦም እናቐጸሉ ኸዓ ኣብ ማእከል 12 መንፈሳውያን ኣሕዋት ኣነ ከም ይሁዳ ኣብ ማእከል ኢየሱስን ኣብ ማእከል ሃዋርያትን እየ ከመይ ማለት ብሰንኪዚ ጠንባስ ሕማመይ ክብል ንብጾተይ ሓገዝ ኣብ ክንዲ ዝኾኖም ጾርን ጸገምን እየ ዝኾኖም ዘለኹ ይብሉ ነበሩ። ብሓቂ ግን ኣባ ሕማምያ ሓደ ቅዱስ ሰብ ደኣ ነበሩ። ስለዚ ኸዓ ኲላቶም የኽብርዎም ነበሩ። እቶም ሓለቓ ኸይተረፉ እውን ብዙሕ ዘጸግም ነገራት እናኽጓነፎም ምስኦም ይመኸሩ ነበሩ። እቶም ፈለስቲ ደድሕሪ እግዚኣብሔር ኣምላኾም ንማርቆስ ኣብሊጾም የፍቅርዎ ነበሩ። ከምቲ ንሱ ሳጓ ዘጥበቐሎም ንሳቶም ከዓ ካብ ፍቕሩ ዝተላዕለ ማርቆሳይ ዝብል ስም ቅብጥሮት ኣውፅኡሉ። በብሳጉኦም ኣባ እገለ እናበለ ብስሓቕ የፍልሖም ነበረ። እታ ኣፍ ከውፅእ ከሎ ዝብሎ ዝነበረ እንጋ ንዅሎም እዩ ከብዶም ዘቕስሎም ዝነበረ። ኣባ መኣዛ ከይተጸልኦም ደጋጊሞም ጸሎት ይምህርዎ እሞ ብግዜ ወግዒ ኣብ ቅድሚ ማሕበር ኣቒሞም ኣብ ኢዶም ከረመላ ሒዞም እስክበል ኣስማዓና ይብልዎ። ንሱ ኸዓ ዓይኑ ናብታ ከረሜላ እናጠመተ ትእምርተ መስቀል እገብር ኣለኹ ኢሉ ኢዱ መላሊሱ ካብ ግንባሩ ናብ መንከሱ እናተሓላለፈ ብሽማም ወልድ ፈንፈሽ ቅዱሽ ሓዳንላክ ክብል ከሎ ብስሓቅ ክውድኦም ይብል ነበረ።
እስኪ ኣቡነ ዘበሰማያት በል እንተበልዎ ኸዓ ኣነ በሻት ከደሽከ ትጻ እንግሽትከ በካኮበ ሸሃይ በኮኮበ ምድር ክብል ምስ ጀመረ ትዋሕ ይብሉ እሞ ምስኦም ኪርኪር ኢሉ እናስሓቐ የጻውቶም ነበረ። ንበይኑ ኮይኑ ክትጻወት ከሎ ከዓ ነቲ ኣብ ቤተ ክርስቲያን ዝሰምዖ ብምድጋም እዚ ማለኹ ኢሉ እግጆ ማለና ክሽቶሽ ሓይለ ልዋ ሓይለ ልዋ ወዮ ኻብኡስ ሃሌሉያ እብላ ኣለኹ ማለት እዩ እናበለ ንሰማዕ ዝኾነ ስኒ ምኽዳን ይኸልእ ነበረ። ማርቆሳይ ናይቲ ገዳም ንጉስ እዩ ዝነበረ። ካብኡ ከም ሳሕቲ እንተዘይኮይኑ ይወፅእ ኣይነበረን። እንተ ወፅአ ኸዓ ወትሩ እቶም ፈለስቲ ብዛዕባ ወለዱን ምድርባዩን ገለ ኣፋፍኖት እንተረኸቡ ኢሎም ከይሰልከዩ ኽቋመቱ እናወፁ ይማልእዎ ስለ ዝነበሩ እዩ። በዚ ምኽንያት እዚ ኸዓ ማርቆሳይ ሎሚ ምስ ሓደ ጽባሕ ምስቶም ሓደ ፈላሲ ኮይኑ ናብቲ ኸባቢ ዘሎ ዓድታት እናወፀ ሓያሎ ጽቡቕ ዙረት ክገብርን ብዘይ መጠን እናተዘናግዐ ብዙሕ ነገራት ክፈልጥን ክኢሉ ነበረ። ሓደ መዓልቲ ከም ልማዶም ክልተ ፈለስቲ ሒዞሞ ወፂኦም ከለዉ ሓንቲ ክንዲኡ እትኸውን ቈልዓ ዝሓዙ ሰብኣይን ሰበይትን ብማዕዶ ክመጹ ረኣይዎም እሞ ሽዑታ ሰበይቲ ነታ ጓላ እንሃል ክበል ይመጽእ ወዮ ርካብ በለታ። ምስ ተራኸቡ ሰላም ተባሃሂሎም ብደዎም ክጠያየቑ ከለዉ ወያ ቈልዓ ንማርቆሳይ ኣታ መኒ ሽምካ በለቶ። ንሱ ኸዓ ማርቆሳይ በላ። ድሓር ነዲኣ ከም ብድሕሪኣ ክውን ኢላ ብኽዳና እናሰሓበታ ኣደ እዚ ንድዩቲ ርካብ ዝበልክኒ በለታ። ወያ ዲኣ ሓኒኻ ስቕበሊ ተጠመሚ ዘይቅጽዕቲ በለታ። እቶም ፈለስቲ ኸዓ ትኺሎም እናሰሓቑ ዛጓለይ ሃብሮም ንበይንኹም ኮንኩም ዝሓመኹምዎ ዶ ቀልዓትኩም እናበሉ ኣስሓቕዎም። ማርቆሳይ ርካብ እንታይ ማለት ምዃኑ ኣጸቢቑ ከይተረድኦ እታ ቓል ኣብ ልቡ ተቐሪጻቶ ኣጽኒዑ ሓዛ። ናብ ገዳም ምስ ተመልሱ ነባ ስብቆ ርካብ እንታይ ማለት እዩ ኢሉ ጠየቖም። ንሶም ከዓ ርካብ ማለት ዶ ከምዚ ኸማኻ በልዎ እሞ ኸመይ ድየ በሎም። ንሶም ከዓ ዋ ከመይ ዝበልካ ርካብ ግዲ በልዎ እሞ ዝነኣድዎ መሲልዎ ተሓጒሱ ገዲፍዎም ናብ ጸወትኡ ኸደ። ጸኒሑ ምስቶም ኣባ ጥምቀት ኢሉ ዝጸውዖም ኣባ መኣዛ ተራኸበ እሞ ኣባ ጥምቀቱ ኣነ ርካቤ ካብ ኩሉ ኣነ ነፍዕ በሎም። ንሶም ከዓ ርካብ ማለት እሞ እንታይ መንፈዓቱ መሲሉካ ድርባይ ማለት እንዳኣሉ በልዎ እሞ ምስጢሩ ምስ ተረድኦ ኰርዩ ናብ ቤተ ጸብሒ ናብ ኣባ ስብቆ ኸደ። ሰላሕ ኢሉ ኣትዩ ሓንቲ ኸይተዛረበ ርእሱ ኣድኒኑ ኣጻብዕቱ ኣብ ኣፉ ኣእትዩ ብጐቦ ዓይኑ ኽጥምቶምን ክዛረቦም እናደለየ ኸዓ ፈሪሁ ደድሕሪኦም ሕልኽልኽ ክብልን ጀመረ። ሽዑ ጽውንውን ክብል ምሳሕሰሮም ሓሪቖም ቶክ እንታይ ደድሕረይ ዕውንውን ዝብል ዘሎ ዝቈልዓ ክላልግስ ኪድ ግዳም ተጻወት ርካብ በልዎ እሞ ጭጭ ኢሉ በኸየ። ድሕሪኡ ብኽንደይ ቅቡጥሮትን ብኽንደይ እግዚኦን ኣቢዶም ኣባቢዶም ኣዝሓልዎ። ጠሪሾም ምእንቲ ክዕረቑ ኸዓ በል ኣጆኻ ዝወደይ ክትጻወተካ ኢለ እናበሉ ብንእሽቶ ጨሓሎ ገይሮም ጥዑም ስብቆ እናሃቡ እንካኒ በል ዝወደይ ኢሎም ኣብ ድኳ ኮፍ ኣቢሎም ኣብ ቅድሚኡ ኣንበሩሉ። ንብዓቱ እናሓንሰሰ ኣዒንቱ ተኺሉ እናጠመቶምን ቅድሚ ሽዑ ርእይዎን ጥዒምዎን ከም ዘይፈልጥ እንታይ እዩ እዚ ኢሉ ጠየቖም። ወዮም ፈላሲ ብትሕቲ ልሳኖም ነገር ድልሊ ኢሎም እናጉረምረሙ ከምዝሰምዖም ገይሮም ስብቆዩ ብላዕዳኣ ዝወደይ
ጥዑም እዩ እናበሉ ጥዕም ኣቢሎም ምስ ማንክኡ ኣቕረብሉ። ድሓር ነቲ ዝፈልሕ ዝነበረ ኣጻብሕ ኮኽሱ መሰንጾ ሒዞም ናብቲ ኣፍ ሓወ ኣቢሎም ግልብጥ በሉ። ሽዑ ማርቆሳይ ወድያቱ ነቲ ሸሓነ ኣልዒሉ ኣባ ስብቆ እናበለ ናብ ዝባኖም ደርበየሎም። ኣኸ ዓቢቱ ሕነእዩ ስለ ዝፈደየ ተሓጒሱ ኸዓ ኪርኪር ኢሉ እናሰሓቐ ገዲፍዎም ንግዳሙ ተጨለጠ። ኣባ ስብቆ ልብሲ በዓሎም ስለ ዘባላሸወሎም ብትኺኢሎም ኣብ ኢዶም ዝነበረ መኾስ ሒዞም ጐየይዎ። ከልብን ሰስሓን ኮይኖም ክጓየዩ ኸለዉ ማርቆሳይ ኣርኪቦም ከብርድሉ ምስ ቀረቡ ኣብ ቅድሚ ሓደ ኣብ መንደቕ ተሰቒሉ ዝነበረ ስእሊ እግዝትነ ማርያም በጽሑሞ። ካልእ መዋጽእ ዘይብሉ ምስ ረአየ ስለ ማርያም፣ ስለ ማርያም፣ ናብ ማርያም ተዓቒበ ኣለኹ እናበለ ኣዒንቱ ብኽልተ ራሕ ኢዱ ከዊሉ ናብኣ ጽግዕ በለ። ወዮም ፈላሲ በቲ ሓደ ወገን ምፍርራሁ ኣደንጊጽዎም፣ በቲ ሓደ ወገን ከዓ ምቕርጻጹ ገሪምዎም። ትንዕ እናበሉ ግናይ ወግናይ ከላትሞ ዶሞ ናብ እግዝትነ ማርያም እንደሞ ተዓቒብካ እምበር ስራሕካ ኻልእ ነይሩ፣ ንዓተሎዚ ኣጋል ዕረዮ በልዎ እሞ ንሱ ሸኾኽ እናበለ ኸይዱ ኣጋልዑ ከልዕል ከሎ ክዳኖም ከልውጡ ጀበብ እናበሉ ኸዱ። ማርቆሳይ ንሒፎም ክገድፍዎ ምስ ረአየ ልቡ ተመልሰሞ ነታ ካብ ግቡእ መቕጻዕቲ ዘድሓነቶ ስእሊ እናጠመተ ኣመስገነ። እዚ ዅሉ ብዛዕባ ምውጻእ ማርቆሳይ ኣልዒልና ዝበልናዮ ምስ ሰብ ምርኻቡ ክንደይ ነገራት ኣብ ልቡ ይሓትመሉ ከም ዝነበረ ዘረዲኡ። ብዝኾነ እቲ ዝግበር ዝነበረ ምርመራን ምጥያቕን ዘፍረዮ ቑም ነገር ኣይነበረን። ወለዱ ኣይተረኽቡ፣ እፈልጦም እየ ዝብል ሓደ ሰብ ኣይተረኽበ። እቶም ፈለስቲ ደልዮም ምስ ቀበጹ እምበኣር ዝቖልዓስ ምናልባት ገሊኦም ኣጋይሽም ከመይ ገይሮም ከም ዘዕበይዎ ምስ ጠፍኦም ደቂ ኣቡነ ኣጋእዚ ርሑሩሓት እዮም እሞ ንኣታቶም እንተወፈናዮ ይሓይሽ ብምባል ንኣንፊ መገዶም ኣብ ኣፍ ደገ ገዳምና ሓዲጎሞ ከይዶም ዘለዉ ዝብል ጽኑዕ ሓሳብ ኣሕደሩ። ማርቆሳይ ዝበዝሕ ግዜ ኣብቲ ገዳም ንበይኑ ኮይኑ ክጻወትን ውራይ ስራሕ ቁልዕነቱ ክገብርን ይውዕል ነበረ። ሓደ ሓደ ግዜ ቃሕ ክብሎ ከሎ ግን በቲ ዓቕሙ ዝፈቕደሉ ነቶም ፈለስቲ ክሕግዝ ኢሉ ይጽዕር ነበረ። ኣባ ጥምቀቱ ነዚ ኢሎም ሓንቲ ንእሽቶ ዓረብያ ሰሪሖምሉ ነበሩ። ንሳ ካብቲ መጻወቲኡ እታ ቐዳመይትን ኣውራ ዝበለጸትን ነበረት። ብኣ ገይሩ ኸዓ ሓደ ሓደ ግዜ ሓንቲ ንእሽቶ ዱባ እታ ዓረቢኡ ካብኡ ንላዕሊ ተእቱይ ነበረትን። ሓደ ሓደ ግዜ ኸዓ ቁሩብ ድንሽን ገለ ዘለላ ወይንን እናጓረየ ኣገልግሎት ርድእናኡ ይፍጽም ነበረ። ናይ ማርቆሳይ ኣውራ ዝበለጸ መጻወቲ ግን እንስሳታት ነበሩ። እታ ሞግዚት ኮይና ብጸባኣ ዘዕበየቶ ኣረጊጤል እታ ካብ ኩሉ እተፈትወት መጻውቱ ነበረት። ብዙሕ ግዜ ከምዚ ኣሕ ሎሚ ኸ ኣምሊጣ እምበር እዛ ቁርዖ ኣረማይ ገይረ ኣብታኒካ እቴ ብእምኒ ኸዲነያ ነይረስ ከመይ ገይራ ኣምሊጣ እናበለ ክዛረብ ከሎ እታ ጤል ከምዚ ከቢድ ሓሳባት ዝወሓጣ ዝኒኢላ ትሰምዖ ዘላ ገይራ ነቲ ናብ ርእሱ ኣጐዝጒዛቶ ዝነበረት ርእሳ ነቕነቕ እናበለት ሓቅኻ ንኣይ እውን ብዙሕ ይሕዝነኒ፣ ዝኾነ ኾይኑ ድሓን ንቖራዑ እዚ እኳ ኽንእሰን ክትብሎ ዳርጋ ዝደለየት ትመስል ነበረት። ጽንሕ ምስ ጸንሐ ነቲ ንእሽቶ ኣታኽልቲ ፈለስቲ እውን ቀጽሪ ተገብሮ። ኣየ ሓደ ሓደ እዋንስ ኣብኡ ኾይኑ ምስ ጠባብቕ ክጓየ ወይ ነቲ ውዕውዕ ሕብሪ ዝባነን ነቲ ጻዕዳ ኽብደንን ነቲ ውርሕርሕ ዝብል ከም ርእሲ መርፍእ ዝምኽባቡ ኣዒንተንን ኣብ ፀሓይ ተሰጢሐን ክጽለዋ ኸለዋ ተሃኒኑ ኽምልከተን ከም ረአኹ እሞ ማርቆሳይ ርግጺው ምስ ኣታተን ከም ሕያዋይ ቈልዓ ብርሕራሐ ይካየድ ኣይነበረን።
ኣረ ሓደ ሓደ ግዜስ ነተን ጠባብቕ ኣብ ክልተ ይቖርፀን እሞ ነቲ ኻብ እንተ መቲሩ ንሓያሎ ግዜ ውሪጥሪጥ እናበለ ዝጸንሕ ዝነበረ መላለሸን እናተመልከተ ይዘናጋዕ ነበረ። ልኻኺቶን ካልኦት ዓዋፍን እውን ብዙሕ ይፍተወኦን የዘናግዖን ነበራ። እቶም ደወል ቤት ጸሎት ክድውሉ ብምርኣዩ ኣባቂኒው ኢሉ ዝጽውዖም ዝነበረ ሓራጺ ዝኾኑ ፈላሲ እውን ንምትሓዝ ኩሉ ዓይነት ደቀቕቲ እንስሳ ዝኸውን መጻወድያታትን መፈንጠራታትን መድፈናታትን ምስራሕ ኣምሂሮሞ ነበሩ። እተን ኣብቲ ቦታ ዝርከባ ዘይጓድኣ ሳሬትን ጸናጹን ሕንዚዝን ጽምብላሊዕን ሓናጉግን ኣናብጥን ነቲ ሕንዚ ዘለዎ መንደፍን ብጥበብ ክሰድድ ዘየጉህዮ ዝነበረ ዕንቅርቢታትን ከይተረፈ መሓዝ እውን እቲ ኣውራ ዝፍተዎ መሕለፊ ግዜ ነበረ። ሓደ መዓልቲ ዕንቅርቢት ንኸሰቶ ዋላ እኳ ኣባብሩ ካብቲ ተነኺሱ ዝነበረ የማናይ ዳንግኡ ይዋእ በጃኻትኹን እናበሉ ነቲ ሕንዚ መጺኦም ኣልጊሶምሉ እንተ ነበሩ እቲ ሽዑ እተሰምዖ ብርቱዕ ቃንዛስ ክርስዖ ይከኣለን። ካብ ሽዑ ንድሓር ከኣ ኣብ ልዕሊ ዝረኸበን ዘበላ ዕንቅርቢት ሕኒኡ ክፈዲ ብውሽጢ ልቡ መሓለ። ሓደ መዓልቲ ሓደ ሓረስታይ ንቕሩብ መዓልታት መባሮ ኣለቅሑኒ ክብል ናብቲ ገዳም መጺኢ ነበረ እሞ ኣብቲ ግራውቱ ብዙሓት ዕንቅርቢት ከም ዘለዋ ዝጓድኣ ብምዃነን ከኣ ብፀሓይ ተቖልየን ከም ዝሞታ ምግባረን ልማዶም ከም ዝኾነ ነገሮ። ዕንቅርቢት ፀሓይ ኣይትጻወራንን ከመይ ወትሩ ኣብ ማእከል ኣእዋምን ኣብ ትሕቲ ኣማንን ኣብ ዝሑል ስፍራን ኣብ ጸልማትን ክነብራ ስለ ዝፈትዋ። ማርቆሳይ ጸጸኒሑ እቶም ፈለስቲ ከይረኣይዎ ከከይዱ ውራይ ምህዳን ዕንቅርቢት ይገብር ነበረ። ኣእማን ፈፈንቂሉ ብበሊሕ ዕንጨይቲ ገይሩ ካብቲ ንኣሽቱ ኣእዋም ኳና ቀጽሪ እናፈርፍዐ የውፅአን እሞ እዘን ዘፈንፍና ጨዖታት እንስሳታት ምስ ወፅአ ብቕጽበት ነቲ መርዚ ዝሓዘ ዋህዮን መቲሩ ሰዲዱ ኣብ ዕንጨይቲ ሰኪዑ ኣብ ፀሓይ ክሞታ ይገድፈን ነበረ። እዚ መንፍዓት መሲሉ ዝረኣየ ዝነበረ ተግባር እዚ ሓደ ሓደ ተግሳጽን ምቑርጣት እዝንን ኣምጽኣሉ። ማርቆሳይ ካብ ሃድኑ ምስ ተመልሰ ዝነበሮ ሓልዮትን ስኽፍታን ነቶም ዝሓዞም እንስሳታት ከመይ ገይሩ ከም ዝዓቕሮም ምጥባብ ነበረ። እንቁርዖብ ወይ ከምአን ዝበሉ እንስሳታት እንተኾኑ ኸኣ መእተዉ ንፋስ ዝኸውን ነዃላት ኣብ ዘለዎ ታኒካታት ይዓጽዎም ነበረ። እቲ ንማርቆሳይ ንግሆትን ስእ ምስ በለ ዝገርሞን ዘስደምሞን ዝነበረ ግን ወዮ ቆራዑን ጐድቦታትን ኣቐሚጡሉ ዝነበረ ኣቕሑን ታኒካታትን ጋሂሉ ጥራዩ ምርካቡ ነበረ። እቶም ኣብኡ ተዳጒኖም ዝነበሩ እሱራት ብለይቲ መሊቖም ከይዶም ማለት እዩ ኢሉ ይሓስብ ነበረ። እቶም ኣመሉ ዝፈለጡ ሕያወት ፈለስቲ ንሱ ክድቅስ እንከሎ ነቶም መሳኪን ንኣሽቱ ፍጥረት እግዚኣብሔር ካብቲ ቤት ማእሰርቶም ኣውፂኦም ይሰድዎም ከም ዝነበሩ ግን ይፈልጥ ኣይነበረን። እንተኾነ ማርቆሳይ ምስ እንስሳታት ወትሩ ጨካን ዝነበረ ኣይምሰልኩም። ንኣብነት እኳ እቲ ጻዕዱ ዝሽሙ ኣረጊድ ድሙ ኣናጹ ኸሃድን እንከሎ ክንደይ ግዜ ዘይሓገዞ ጻዕዱ እቲ ዳርጋ ክዓውር ዝደለየ ሓደ እዝኒ ጥራይ ዘለዎ ድሙ ናይቲ ገዳም ነበረ። እቲ ሓደ እዝኑ ብንእሽቱኡ ምስ ሓደ ሕሱም ከልቢ ክቃለስ ከሎ ተጨርሞ። ጻዕዱ ብሓቂ ጸዋማይ ክበሃል ዝከኣል ድሙ ነበረ። ከመይ ኣብቲ ትሑትን ቅዱስን ገዳም ስጋ ከም ሳሕቲ ዝመጽእ ዝነበረ እሞ እቲ ምስኪናይ ድሙ ንስጋ ይርእዮ እኳ ኣይነበረን። ኣብቲ ገዳም ይቕረብ ንዝነበረ ሽሮን ጥጥቆን ቈጽለ መጽልን ተመጊቡ ስቕ ክብል እውን ግዲ ይኾኖ ነበረ። ኣናጹ ክረክብ ከሎ ግን ዓርበ ረቡዕ ወይ ድማ ጾመ ርብዓይሉ ክሳብ ምግዳፈን ክንድቲ ጻድቕ ኣይነበረን። ማርቆሳይን ጻዕዱን ብሓደ ናብ ሓድን ክወፍሩ ከለዉ ኣይኮነን ኣይብኡኡን እዩ በዚ ደኣ እናበለ ንጻዕዱ የተባብዖ ነበረ። ነቲ ነዃላት በባትር እናፈግፈገን
ብእማን እናዓበሰን ከዓ ብዙሕ ይሕግዞ ነበረ። ንሓንቲ ኣንጭዋ ክልቲኦም ኮይኖም እንታ ኣኽበብዋ እሞ እቲ ድሙ ነጢሩ ዓጢዒቱ ክንዲ ዝሕዛስ ሓንቲ ከይሓንፈጠ ብቕድሚኣ ሓሊፉ መገዳ እናዓገተን ብእዳዉ ቀሊዑ እናንከባለለን ብዘይስክፍታ ክትጻወተላን ክትሰሓቐላን ክርኢ ኸሎ ማርቆሳይ ብሕርቃን ይነድድ ነበረ።